مجلسي منجستي إرترا بزعبة حدش معبالتات يمن منجستن حزبن إرترا نحزب يمن مؤتمر الشعبي العمن بريزيدنت علي عبد الله صالحن يوهانا يبل منيستر زينا أسمرا سلسته تحساس كل تشحن أسرت شوعتن نابه كالت زينا كنبل سلسته تحساس هجراو مع السنكولان نرئيس مخال سنكولان بكما ودقف نحيل بسبب التما بدرجة هجرت مالك لته تحساس بكتما أسمرا أدراش كما وماكل أخريا بدمك تذكيرا أبتيل على وسب سلطان منجستن جنبارن استرخبوا سنة سرعات منيستر عيون سب أود حناتن ويزرو لول جبرعاب سنكولان نزخون السب أب زخون أوان بستفل عليه تنكتات كجات إن زغل تريوم خان طيسا منجستي إرتران سنكولان معري بايتان عدلات نمتتح أب زكايروس عرتات تصادفوا ملا حبرة السب كم عند مأكول بمقبار يسرح كم زلون زتباب عطيتيه مهلاون قليت سام قداي سنكولان قداي حزب مخانو مس إن جنزب فقرن حاليتون ستمركوسه أدمعن نبار موتسيت كركب زلو تقوله رحب مخانو استغسط منيستر لول مسجزية زيادة كحيلن أدمع مدبات كتكبرن مأنتي وهدت كلهم أكلاتن حبر السبن كعزز الزاخرام ني أو هاديت تكلات ود حبرات هجرات بإرترا وكيلو قال زسمع دكتور بيري نقوم من دما منجستي إرترا سنكولان أفريت زيجاتات كوينهم رؤسهم نخولون زجورات عرتات بومقاس ود حبرات هجرات أبون دوكم زبل حبيروم السنة سرعات تمهارو أبيت تمرتي صومان عين سورانن وهو تمرتن بزغرب بحلاون سنة أباو مسانا روتات معريك نيروم بزي كازي بسنكولان زتدالو مرئيت إيدا سرحات قريبوم سلسته تحساس أقراو معالت سنكولان بدرجة علم نمبل عسران شدشتن أب هاقرنا دما نمبل عسران كل تنجزيا تذكيرام إذا خمزيلن كله حدث حساس أقراو معالتي إيدس أقلقلت أن مسر كله زيقايو أبتحت الزبلتيما بدرجة حقراب كتما باتع بستفل عليه مسانا رؤتا تذكيرام أبتي منيسترات زركبهم لعلو وسب سلطان منجستن جنبارن سمزت كالات ود حورات هاجرات أب إيرتران كالوت عدوماتن استرخبوا لسنا سرعات أب منيسترت عنا وانا دايركتر كفلي حزبوت عنا دكتور عند برهان تسفات إن أبزوس مع مدرة نزك أساب حمام نمكل خلن نمكتأن ككاير بتسأن حوهود سعري متأن ملكفتي بدرجة حجر ناب تحت حدا ميتاويت أب نفس الصورة دما نابارو نسبة 20 شومنتن ميتاويت كم زورة ده إذا ما وشت 10 تخلت عمتات ب80 شوعتن ميتاويت كم زنكي زرق مخانو أنا تيرون أبزوانزي أستات شعات الشيح مست فيروس نورو زيجاتات من نوع عدم مدهانيتي وسطو كم زلوز حبر دكتور عند برهان متن ملكفتي أبدك أنستي بحفشة أب فايتو دما فلاي زايد سلزلو ناتي بعلم درجة بكلتشحن سالسان كبت صحته وتين زلو زلاقي الشرطات معبالة نموقع وهود صعري ناي كلهم أكلات كعزز صويهم حلافي مقصار إيدسن بتطور كبزم حلال نتي حمام نمقصار أب كلن تكالات عنا سرعة قلقلوت مخرن مرمران كم زوها بمحبار بدرجة زوبا أب كلتشحن حموشتن أستا سلسة نتر بعته مئتاويت زنبرة متن ملكفتي أب زوان نابارو نتر سلاسان شعاتن مئتاويت وريد كم زلو أب يوم وكيل علماء ودت عنا بإرترا دكتور جوزفين نامبوزر ما حزبن منجستن إرترا أب مكتا حمام إيدس نزي مزقبو عوات بمقاس ناب استعد درجة نمورادو قليل سرح كوان تزيكونه إرترا بتكايرو زلاو فوي سرح زلاق شيطوتات معبالة قدمتي استوت أنا اللو قزي كتبوت حوز أمنت قليس آم قدم 8 عامتات ندك سبات أقلقوت عنا كتهب استدكونت هنس أكوما هوسبيتال عداق حموس نزبالت أقلقوت توساقي كفلتاتي كهنت اللان مسيرة وتسقنا ككايد اللان دحر مسنح تمال تمرقة نسرح دلو تخوين اللام قازيت إنيا برهان عند مسكال توساق تطابلو يسعب بأستات 17 مليون نقفة حدست كفلتاس توسخلان مسرتاو تسقنا استقبرلان أب كتما أسمرا اتركب كوماو هوسبيتال عداق حاموس ملو أقلقلوت نمهاب دلو تخوينا منيستر طعنا أمينة نور حسين أم حداري زوا مأكل ميجر جنرال رمضان عثمان أولياي حلقات أغلال ستاف منيستر مكلخال جنرال فليب أسولد يوهانس كم أوين كالو سبه سلطان أبستورخ بلو بخلطة تحساس تخايدة سنة سرعات صحافي هكدف أتو الأمين محمد سعيد نتا كوماو هوسبيتال مريقو خفيتوا أب قدامي قد نايت سراح ناقلقلت حرسي زقلقل 3 عراوت زحازن ناي مطبح تخفلي زد على كفلتات تحانيتو أقلقلت كهب مصنحو دايركتر جنفر منستر طعنا زوبا مأكل دكتور تسفاي سولومون أبز أروبوت أبصاب أنتيرو نوح زبالة جزية كوا وسيتو تخوني اتسرح
ብዙሕ ጥንቃቄ ዝሓትትን ብቐሊል ዝግመት ኣይነበረን እዚ ክፋል ናይዚ ሆስፒታል እዚ ኣብ ውሽጢ 23 ክፍልታት ዝሓዘ ኮይኑ መመርመሪ ሕሙማት ላቦራቶሪ ኤክስሬይ ከምኡውን መኽዘን መድሃኒት ጽሕፈታት ዓብይ መእከቢ ኣዳራሽ መጸበይ ሕሙማት ውሁድ ቁፅር ዘለዎ ዓይኒ ምድሪ ከም ዘማልኡ ተገይሩ ምዝዛም ህንፃ ስራሕ ዘድሊ ምድላዋት ብዓቕሚ ሰብን ናብቲ ሕክምና ተገይሩ እንሆ ኣገልግሎት ንምጅማር ከዓ ድሉው ኮይኑ ይርከብ ኣብ ካልኣይ ገጽ ድማ ንመመርመሪ ሕሙማት ላቦራቶሪ ኤክስሬይ ፋርማሲ መጸበይ ሕሙማት ኣብያተ ጽሕፈትን ካልእ መዓላን ዝውዕል 23 ክፍልታት ዝሓዘ ኣረጊት ህንፃ ተጸጊኑ እኹል ዓቕሚ ሰብን ናውትን ተማሊኡሉ ስርሑ ጀሚሩ ከም ዘሎ እዚ ድማ ኣብተን ካልኦት ሆስፒታላት ፀንሐ ጻዕቂ ስራሕ ኣብ ምቅላል ዘይናዓ ኣበርክቶ ከም ዝህልዎ ዶክተር ተስፋይ ብተወሳኺ ሓቢሩ ኣብ 1870 ሜትሮ ዝተደኮነት በዓል ሓደ ደርቢ ኮማዊ ሆስፒታል ዕዳጋ ሓሙስ መስርሕ ምጽጋና ነዊሕ ግዜ እኳ ተወሰደ ኣብዚ እዋን እዚ ሙሉእ ትሕቲ ቅርጻዊ ስርሓት ተማሊኡላ ከም ዘሎ ኣብ ምምሕዳር ዞባ ማእከል ዋና ዳይሬክተር ክፍሊ ህንፃዊ ልምዓት ኢንጂነር ተስፋ ዓለም ወልደ ሚካኤል ገሊጹ ኣብ ማሕዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣወልያይ ኣብ ዘስምዖ መደረ ንምሕዳስን ምስፋሕነታ ሆስፒታል ንዝተገብረ ዓብዪ ወፍሪ ብምጥቃስ ንነበርቲ 4 ንኡሳን ዞባታት ብቑዕ ኣገልግሎት ክትህብ ትፅቢት ከም ዝግበረላ ሓቢሩ በየና ዘሎ ሕማም ፈሊጥና ምናልባት ኣውራ ኣብዚ ተመድብክን ሰርሓ ዘለኹም ሰርሑ ዘለኹም ነዚ ከምዚ ዝመስል ኣውራ ዘን መንእሰይ ኣብዚ እዋን እዚ ነተን ኣዴታትን ቅድሚ ሕጂ ኣብ ብረታዊ ቃልሲ ዝነበራ ክሳዕ ሕጂ ሰርሓ ዘለዋ ካብኣን ብዲስፕሊን ብድልየት ብተወፋይነት ክትሰርሓ ዝግባእክን ብቕዓት ኣሰራርሓ ንኽውርፅፅ ስልጠና ዘጠቓልል ምዕባል ዓቕሚ ሰብ መሰረታዊ እዩ ቤት ጽሕፈት ጠቕላሊ ኦዲተር ኤርትራ ጽሕፈት ኣፈጻጽማ ናይ ኦዲት ስራሕ ንምሕያል ዝወደቦ ስልጠና እውን ካብ ዝነቐለ እዩ ጋዜጠኛ ኣዜ ብርሃነ ዘዳለወቶ ጸብጻብ ስዒቡ ቀረበ እዩ ቤት ጽሕፈት ጠቕላሊ ኦዲተር ኤርትራ ከም መቐጠልታ ናይቲ ዓቕሚ ሰቡ ብምምዕባል ብቕዓት ኣፈጻጽማ ኦዲት ንምሕያል ከካይዶ ዝጸንሐ ንጥፈታት ኣብ ጽሕፈታት ተገባብራ ኦዲት ኣተኪሩ ዝወደቦን ን6 ኣወርሒ ዝቐጸለን ስልጠና ብሓደ ታሕሳስ ተዛዚሙ ኣብዚ ብምትሕብባር ማሕበር ላዕለዎት ትካላት ኦዲት ተዛረብቲ ቋንቋ እንግሊዝ ዝኾነ ሃገራት ኣፍሪቃን ፕሮግራም ልምዓት ውድብ ሕብራት ሃገራትን ዝተኻየደ ስልጠና 20 ኤርትራውያንን 2 ናሚቢያንን ሞያውያን ኦዲት ተሳቲፎም እዚ ኣብ 3 ገጻት ማለት መሰረታዊ ትግባር ኦዲት ቅድመ መጽናዕትን ትግባር ኦዲት ቀንዲ መጽናዕትን ተኸፋፊሉ ዝተዋህበ ስልጠና ብኽልተ ሓሳብን ግብርን ዝተሰነየ እዩ ነይሩ እቲ ቀዳማይ ገጽ ናይቲ ስልጠና ወርሒ ግንቦት 2017 እቲ ካልኣይ ገጽ ኣብ ወርሒ ሓምለ እቲ ሳልሳይን መዛዘምን ድማ ወርሒ ሕዳር ተዋሂቡ ኣብቲ ስነ ስርዓት ጠቕላሊ ኦዲተር ኤርትራ ኣቶ ገረዝጌሄር ገብረመድህን ኣብ ዘስምዖ ቃል ንሓፈሻዊ ድሕረ ባይታን ንጥፈታትን ቤት ጽሕፈት ጠቕላሊ ኦዲተር ኤርትራ ድሕሪ ምብራህ ብሉጥን ጽፈት ዘለዎን ኣገባባት ኦዲት ንምርግጋጽ ኣብ ምምዕባል ዓቕሚ ኣባላቱን ምትእትታው ዘመናውን ቴክኖሎጂን ወፍሪ ይገብር ከም ዘሎ ኣነጺሩ ካብ ኣሰልጠንቲ ሚስተር ጆስዋ ኣሲምዋ በወገኑ ኤርትራ ንጥፍቲ ኣባል ማሕበር ላዕለዎት ትካላት ኦዲት ተዛረብቲ ቋንቋ እንግሊዝ ዝኾነ ሃገራት ኣፍሪቃ ምዃና ብምጥቃስ እቲ ስልጠና ምድንፋዕ ሽርክነታውን ምትሕግጋዝን ምምዕባል ዓቕሚ ሰብን ዓብ ኣስተዋጽኦ ከም ዘለዎ ሓቢሩ እቲ ሞያዊ ስልጠና ካብ ማሕበር ላዕለዎት ትካላት ኦዲት ተዛረብቲ ቋንቋ እንግሊዝ ዝኾነ ሃገራት ኣፍሪቃ ከምኡውን ኬንያ ኡጋንዳን ቦትስዋናን ብዝመጹ ኪላታት ተዋሂቡ ኣብ ንኡስ ዞባ ፎረም ምምሕዳር ከባቢ ሮብሮብያ ተሳትፎ ኣብ ማእዲ ትምህርቲ ብፍላይ ድማ ናይ ደቂ ኣንስትዮ እናዕበየ ይመጽእ ከም ዘሎ ርእሰ መምህር መባእተን ማእከላይን ደረጃ ቤት ትምህርቲ ሮብሮብያ መምህር ዓሊ መሓመድ ሓቢሩ ንየሪና ኣብ ዝሃብ ሓበሬታ መምህር ዓሊ እቲ ዝምዝገብ ዘሎ ዕብየት ውፅኢት ናይቲ ብምውሃድ ሚኒስትሪ ትምህርትን ናይ ስራሕ መሻርክቱን ዝካየድ ጎስጓሳት ምዃኑ ብምጥቃስ ንምዕቃብን ብምንፍዑርን ጻዕርታቶም ቀጻሊ ምዃኑ ኣረዲዮም ንሱ ቀጺሉ ትሕቲ ቅርጽታ ቤት ትምህርቲ ንመባእታ ዝተሰርሐ ስለ ዝኾነ ነቲ ዘሎ ድሌት ንምትብባዕ ብተበግሶ ናይ ህዝቢ ግዝያዊ ክፍልታት ከም ተሰርሐ ብምግላጽ ንዝያዳ ውሕስነት ንማእከላይ ደረጃ ዘገልግል ዘመናዊ ህንፃ ክስርሐሎም ተላብዮም ተምሃሮ ኣብ ዝሃቦ ርእይቶ ቀጻልነት ደቂ ኣንስትዮ ከይኩለፍ ናይ ካልኣይ ደረጃ ቤት ትምህርቲ ክሕሰበሉ ኣዘኻኺሮም ቤት ትምህርቲ ሮብሮብያ
ኣብዛ ዓመት እዚ ንሱሳ ደቂ ኣንስትዮ ዝርከብኦም ኣስታ 336 ተምሃሮ ናይ መባእታን ማእከላይን ደረጃ ከምኡ እውን ን31 ቆልዑ ናይ መዋዕለ ህፃናት ኣገልግሎት ትህብ ከም ዘላ ወኪል ኤሪና ሓቢሮም ክብራት ተኸታተልትና ዜና ውሽጢ ሃገራት ዝተፈፂሙሎ ድሕሪ ዝሓፃር ምስ ሃገሪት ሙዚቃ ሃገራዊ ዜናታት ሒዘልኩም ክምለስ ምክትታልኩም ክትቅፅሉ ደጊመ ብክብሪ ዕድም ቡርኪና ፋሶ ኣብ ዞባ ምዕራብ ኣፍሪቃ ዝዓበየ ምዃኑ ዝተገልፀ ትካል ፀሓይ ውፅዓት ደኲና እዚ ኣብ ከባቢ ርእሰ ከተማ ወጋዱጉ ኣብ 55 ሄክታር ዝተደኮነ ናይ ኣስታት 57 ሚልዮን ዶላር ፕሮጀክት ንዓሰርተታት ኣሽሓት ስድራ ቤታት ሕፅረት ኤሌክትሪሲቲ ከቃልል ከም ዝኽእል ሰበስልጣን ሃገር ሓቢሮም ኣለዉ እዚ 33 ሜጋዋት ፀዓት ኤሌክትሪሲቲ ከመንጩ ዝኽእል ትካል ኣካል ናይቲ ቡርኪና ፋሶ ፀሓይ ውፅዓት ንምትእትታውን ንምስፋሕን ተካይዶ ዘላ ፃዕሪ ምዃኑ እዮም እቶም ሰብ መዚ ወሲኾም ገሊፆም ምዕራብ ኣፍሪቃዊት ሃገር ቡርኪና ፋሶ ጠለባታ ካብ ፀሓይ ውፅዓት ከተውሕስ መዲባ ከም ዘላ ፀብፀባት ይምልክቶም ካብ ጠቕላላ ህዝቢ ቡርኪና ፋሶ ኣገልግሎት ኤሌክትሪሲቲ ዝረክብ 20 ሚእታዊ ጥራይ ምዃኑ ዝግለጽ ኣብ ኣፍሪቃ ዝዓበየ ትካል ፀሓይ ውፅዓት ኣብ ደቡብ ኣፍሪቃ ከም ዝርከብ ዘመልክቱ ፀብፀባት እዚ ኣብ 2016 ዝተደኮነ ትካል 175 ሜጋዋት ፀዓት ከም ዘመንጩ ይረድኡ ምምሕዳር ፕሬዚደንት ዶናልድ ትራምፕ ኩነታት ስደተኛታትን ፍልሰተኛታትን ንምምሕያሽ ካብ ዝተበፅሐ ስምምዕ ውድብ ሕቡራት ሃገራት ከም ዝሰሓበ ኣፍሊጡ እቲ ኣብ 2016 ብ193 ሃገራት ተቐባልነት ዝረኸበ ስምምዕ ስደተኛታትን ፍልሰተኛታትን ናይ ትምህርቲ ሽቕለትን ካልእን መሰላቶም ክሕለወሎም ዝብል ምዃኑ ዝጠቐሱ ፀብፀባት ምምሕዳር ትራምፕ ምስ ፖሊሲኡ ከም ዘይቃዶ ብምሕባር ክስሕብ ከም ዝወሰነ ናብ ዋና ጸሓፊ ውድብ ሕቡራት ሃገራት ኣብ ዝተደዶ መልእኽቲ ገሊጹሎም ኣምባሳደር ኣሜሪካ ውድብ ሕቡራት ሃገራት ኒኪ ሃሊ ሃገራ ካብቲ ብኣዋጅ ኒውዮርክ ብዛዕባ ስደተኛታትን ፍልሰተኛታትን ዝፍለጥ ውዕል ከም ዝሰሓበት ብምንጻር ስደተኛታት ንምሕጋዝ ግን ፃዕርታታ ከም እትሕየል ኣረዲኣላ እቲ ንስደተኛታትን ፍልሰተኛታትን ንምሕጋዝ ዝተበፅሐ ዘይቀያዲ ፖለቲካዊ ስምዕ ንልኡላውነት ኣሜሪካ ብኣልታ ዝፀሉ ምንባር እያ ኣምባሳደር ሃሊ ሓቢራ ምምሕዳር ፕሬዚደንት ትራምፕ ኣብ እዋን መሪሕነት ባራክ ኦባማ ካብ ዝተበፅሐ ስምምዕ ፓሪስ ንክሊማዊ ለውጢ ክወፅእ ምውሳኑ ኣይርስዓን ኣብ ቬነዙዌላ ዝሰዓበ ግዳማዊ ምትእትታው ዝጠንቁ ፖለቲካውን ቁጠባውን ፀገማት ንምፍታሕ ኣብ መንጎ መንግስትን ተቃወምቲ ሰልፍታትን ዝተጀመረ ዝርብ ፅቡቅ ውፅኢት ይርከቦ ከም ዘሎ ተገሊጹ ኣሎ ኣብ ሳልሲ ኣብ ሪፐብሊክ ዶሚኒካን ኣብ ዝተኻየደ ርክብ ክልቲኦም ወገናት ፍልልያቶም ብኸፊል ከፅብቡ ከም ዝኽኣሉ ዝመፅእ 15 ታሕሳስ ድማ ዳግማይ ክራኸቡ ከም ተሰማምዑ ተገሊጹ ኣሎ መንግስቲ ቬነዙዌላ ተቃወምቲ ሰልፍታት ነቲ ብሰንኪ እገዳ ኣሜሪካ ዝሰዓበ ቅልውላውን ምዕራፍ ድልውነቶም ከረጋግፁ ኣብታ ኣጋጣሚ ፀውዖም ፕሬዚደንት ቬነዙዌላ ኒኮላስ ማዱሮ ብምሕዳር ኣሜሪካ ኣብ ጉዳይ ሃገሩ ጣልቃ ብምእታው ነቲ ኩነታት የጋድዶ ከም ዘሎ እዩ ዝወቅስ ኣብ ደቡብ ኮርያ ኣብ መንጎ መርከብን ጃልባን ዘጋጠመ ሓደጋ ምግጫው ብውሕዱ 13 ሰባት ሞይቶም በዚ ብሰለስተ ታሕሳስ ኣብ ምዕራባዊ ማያት ሃገር ዝተኸስተ ሓደጋ ብርክት ዝበሉ ካልኦት ከም ዝቆሰሉ ዝሕብሩ ሰብ መዚ ሓይሊ ባሕሪ ደቡብ ኮርያ ጠንቁ ንምንጻር ምርመራ ይካየድ ከም ዘሎ ኣፍሊጦም ኣብ ማያት ደቡብ ኮርያ ሓደጋ ምግጫው ጀላቡን መራኸብን ከጋጥም እዚ ናይ ፈለማ ከም ዘይኮነ ዘመልክቱ ፀብፀባት ኣብ 2014 ብዝተኸስተ ተመሳሳሊ ሓደጋ ልዕሊ 300 ሰባት ከም ዝሞቱ ይረድኡ ናይ መወዳእታ ዜና ውፃኢ ቻይና ኣብ ዳሕሳስ መሬት እትነጥፍ ሳተላይት ዝፀዓነት ሮኬት ብሰለስተ ታሕሳስ ናብ ጠፈር ወንጪፋ እዛ ኣብ ሰሜናዊ ምዕራብ ቻይና ካብ ዝርከብ መደበር ዝተወንጨፈት ሳተላይት ብዛዕባ ትሕዝቶ መሬት ቁልጡፍን ፅፁይን ሓበሬታ ክትልእኽ ከም እትኽእል ክሊላታት ጠፈር ቻይና ኣሚቶም ኣለዎም ቻይና ኣብ ዝተፈላለየ መድያት ዝነጥፋ ሳተላይታት ክትልእኽ እዚ ንመበል 257 ግዜኣ ምዃኑ ፀብፀባት ይጠቕሱ እዚ ጠፈራዊ ገስጋስ እዚ ነቲ ኣብ ማሕበረ ቀጠባዊ መዳይ ተመዝግቦ ዘላ ምዕባለ ንቕድሚት ዝደፍእ ምዃኑ ተዓዘብቲ ይገልጹ ክቡራት ተኸታተልትና ዜና ብዝተፈፂሙሎ ብወገድና ልዋም ለይቲ